ሰላም ክቡራትን ክቡራንን ተኸታተልቲ ሓድሽ መደብ። እዚ መደብ እዚ ካብ ህድሞና ኢንተርተይመንት ዝፍኖ ኮይኑ፣ ኣርእስቲ መደብና ዛራ ልባውያን ዝብል፣ ኣብ ትሕቲ ዝብል ኣርእስቲ መደብ ኢና ሒዝና ናባኹም ቀሪብና ዘለና። ዛራ ልባውያን እንታይ እንታይ ዓይነት ትሕዝቶ ሒዛ እያ ናባኹም ናብ ክቡራት ተኸታተልቲ መደብ ክትቀርብ? ዛራ ልባውያን ትብል ኣርእስቲ መጀመርያ ንእሽተይ ክንትንክፋ ኢና። ምስ ብጸይተይ ሊድያ ዘርአ ብምዃን ኣነ ኣቤል ተስፋ ኢና ነቕርቦ እዚ መደብ። ሊድያ፣ ዛራ ልባውያን እንታይ ንተዓዘብቲ መላለዪ ክንገብረሎም? ሕራይ ኣቦ ሓወይ፣ ዛራ ልባውያን ክንብል ከለና፣ ዛራ ከም ንፈልጦ ዛራ ኮይኑ፣ ልባውያን ድማ ካብ ልቢ ዝምንጩ ሓሳባት ይኹን ጽሑፋት ናባኹም ናብ ተዓዘብትና ንዛርዮ ማለት እዩ። ተጋግየ ኣቦ ሓወይ ንእሽተይ መልኣለይ። ክምልኣልኪ እናተሓጋገዝካ እዩ። ትሕዝቶ ዛራ ልባውያን ግጥምታት፣ ሓጺር ዛንታ፣ ከምኡ እውን ኣውሎ፣ ማሰ ዝብሉ ኣጋይሽ እንዳምጸና ኢና ነዚ መደብ እዚ እንዳዕበናዮ ክንከይድ። ግጥምታት፣ ዝበዝሕ ግጥምታትና ብመንገዲ ግጥሚ ተሰንዩ ናብ ህዝቢ ብደርፊ ኣቢሉ ይበጽሕ እዩ። እዚ ድርቕ ዝበለ ግጥሚ ንባብ ድኾን ግን መብዛሕትኡ ኣብ ከብሕታት ደረስቲ ምስ ተቐመጠ ዳርጋ ኣይወርድን እዩ ክንብሎ ንደፍር መስለኒ። ሎሚ ግን ሓድሽ መደብ፣ እዚ ሓድሽ መደብ ከኣኒ ንህዝቢ ንሶም ዝሳተፍዎ ንሕና ብነቕርቦን ኢና ክንከይድ። ንሎሚ ግጥሚ፣ ገለገለ ትሕዝቶታት ከኣ ሒዝና መጺና ኣለና። ዝያዳ ንተዓዘብቲ በቲ ትሕዝቶ እንተዕገብናዮ ምሓየሽ። ከምዚ ረሲነዮ ዘለኹ ኣነ ጠጠው ኣይብልን እየ። እዚ ሓዊ እውን ዳርጋ የርስነኒ ፈኽፈኽ እዩ ዝብለኒ ዘሎ። ክጅምር በሊ። ኣቦ ሓወይ፣ ኣብዚኣ ግን ሓንሳብ ቀዳምነት ኣነ እየ ክጅምራ። ከመይ ኣነ እየ ክጅምር? መጀመርታስ ኣነ ክጅምር። ኣነ እየ ዝጅምር፣ ዋ። ዋ፣ ኣቢ፣ ኣነ እየ ዝጅምር። ሊድያ፣ ደይኮን ኩሉ ግዜ ኣነ እየ ክጅምር? ኣቤል ተኾንካ ኣነ እየ ዝጅምር። ኣቤል፣ ኣነ እየ ዝጅምር። ሕራይ፣ ብኸመይ? ብኸመይ ዝብል ዘሎ። ምኽንያቱ ፈርስት ሌዲስ ዝበሃል ነገር ኣሎ። እዚኣ ከም ተምጽኣ ዳ መዓስ ፈርስት ሌዲስ ኢልክን ግን ኣብ ገምገም ሩባ ወይ ገለ ኣይምኣተኽን። ኣዋሳ ኣይንኣቱን። ኣይትኣትዋን። ክቡራት ተኸታተልቲ መደብ ዛራ ልባውያን፣ ፈርስት ሌዲስ ኢላ ስዒራትኒ። ምኽንያቱ ዋላ ሓንቲ ክብል ኣይክእልን እየ። ዋላ ኣደይ ንባዕላ ሌዲስ ስለ ዝኾነት ከይትቕየመኒ ብምባል እየ። ንሎሚ ጥራይ ከሕልፈኪ ሊድያ። ክቡራት ተኸታተልቲ መደብ ዛራ ልባውያን፣ ሊድያ ሓንቲ ግጥሚ ሒዛ ቀሪባ ኣላ። ኣነ ኣይሰማዕክዋን፣ ንስኹም እውን ክትሰምዕዋ እዛንኩም ኩራ ኣቢልኩም ትጽበዩ ኣለኹም። ናብታ ግጥሚ ሊድያ። ሕራይ። ሕራይ፣ እዛ ግጥሚ ኣርእስታ መሓዛይ ልዕልተይ እያ ትብል። ንዓይ ጥራይ ዲኺ ትነግረኒ? ንተዓዘብቲ ንገሪ። ንኹላትኩም። መሓዛይ ልዕልተይ፣ መሓዛይ ልዕልተይ፣ ኦ ምስጢረይ፣ ኣቲ ናይ ልበይ ሰበይ። መሓዛይ ከለኺ ኔርና መቃተልቲ፣ ንዕልተይ ተቐይርኪ ኣይትኹኒ ሕማም። ኣሚነ ተኣማሚነ ምሳኺ ልበይ ኣዛንየ፣ ምሳኺ ተዛንየሉ ሰናይ፣ ምሳኺ መኺረ። ንዓይ ትፈልጥለይ ወላ ተሎ ወረ ንዋሉ ጓና እዩ ንሓዊ ፈላጢ እዩ። ሓውኺ ስለ ዝኾነ ተመሰለኪ ብፁእ ሰብ ምዃኑ ዘክሪ ጌጋ። ኣብ ነብስኺ እትውያ ነዛ ነብሰይ እስኺ እንተትኾኒ፣ እስኺ እንተትኾኒ ዘይትሓወይ። እቲ ኣነ ዝፈልጠልኪ ምስጢር ንሓወይ ነጊረ ሓዳርኪ እንተዝብትን እንታይ ኮን ምበልኪ መሓዛይ? ዘራጊቶ ኣይትኹኒ ኣብ ሓዳረይ፣ ኣብ ህይወት መሲልካ ትጥልም ሰብ ሓስብ፣ እዝጊ ድማ ይፍጸም። ሰብ ሓስብ፣ እዝጊ ድማ ይፍጸም። ፈጣሪ ዝሓዘልካ ኢኻ ትቕበል። ከራኽበና ከይከውን ዘበለኒ ኮለል። ምስጢረይ ክተቃልዒ ህርድግ ኣይትበሊ። ጽድቂ የብሉን ፈታኒ ፍቕሪ። እንተኾንኩ ጽሕፍቶ ሓውኺ ኣቕልብሉ ጽቡቕ ጎኒ። ሕለይለይ መጻኢየይ ከይጽሎ ኣሚነ እየ እብለኪ። ንኻልእ ዘይተካፍሎ ኣሚነ እየ ንኻልእ። ሓፍተይ። ከመይ ረኺብካያ? እንታይ ትብለኒ ደኣ? ከመይ ረኺብካያ? ፈቲኻያ? ዋ፣ ኩሉ ግዜ ፍሽኽ ኢሉ ዓይኑ ተፍጢጡ ሓደ ሰብ እኮ ጽቡቕ ማለት እዩ። ተጸዊዑ ገዚ ገጸ ተጨማልዶ። ጽቡቕ። ከመይ እዚኣ ግጥሚ እዚኣ መሪጽክያ? ከምዚ ውሽጠይ ዝገርም ነገር ተንኪፋ ጸኒሓ። ተንኪፍካ ዶ? እዋ። ንምንታይ ክትብል ስለ ዝደለኺ? ንኣብነት ኣነ እታ ትሕዝቶ እታ ግጥሚ ተረዲኣትኒ እንድያ ዘላ ሊዱ። እዋ። ግን ከምዚ መሓዛኺ ነይራስ፣ ብድሕሪኡ ንሓዋ ተመርዒኺ። እዋ። ብድሕሪኡ እቲ ትፈልጦ ናትኪ ምስጢር ከይትነግሮ ግደፊ። ሓውኺ ምስጢር ህልዎ ኸውን ገለ እያ ትብል። እዋ። ናይ ብሓቂ ድያ ናትኪ ድያ? ከማይ ኣጋጢሙ? ንዓይ ኢኻ ክትዛረበኒ ጸኒሕካ። እዛ ግጥሚ እዚኣ፣ ሶሪ፣ ናተይ ኣይኮነትን። ወይ ብኣይ ተቢለ ኣይኮንኩን ጽሒፈያ። ሕራይ እስከ ኣረድእኒ። ናተይ እስከ ኣረድእኒ። እዚኣ ግጥሚ እዚኣ ኣብ ነፍሲ ወከፍ ሰባት ትትንክፍ ኮይና ትስምዓኒ። ብኸመይ ኢልካ ኸኣ፣ ኣባኻ ተመጽየ፣ ንስኻ ንዓርክኻ ሓፍቱ ኣላ ንበላ እሞ፣ ነታ ዓርክኻ ሓፍቱ ንስኻ ክትፈትዋ ትኽእል። ማለት ፍትወት ፍቕሪ ኣይፈትዋን፣ ኣይፈትዋን። ኣብ ኣብነት ኢና ንዛረብ ዘለና። ኖ፣ ኖ፣ ኣብነት ብኻልእ ሰባት እምበር ምስ ሓወይ ኣባይ፣ ምስ ዓርከይ ኣባይ እስኪ ዝኾነ ነገር ሓፍቱ የብሎም ብሎም ኣዕርክቲ ተመርዕዮም ኣሕዋት። ደሓን ኣብ እንተ ደሓን በቃ ሕራይ። ኣነ ተረዲኣትኒ እያ፣ ግን ጽብቕቲ ሓሳብ እያ። እታ ፕሎት ከማን ፍልይ ዝበለት ፕሎት እያ። እዋ። እንዴ፣ ኣነ ኣይጸላእኳን። ሕጂ ግን ይኣኽለካ ኣነ ኸኣ ክብል። ዋ፣ ኣታ ኣባ ሓወይ። ክቡራት ተዓዘብቲ መደብ ዛራ ልባውያን፣ ሊድያ ከም ዝሪኣ ዘለኹ ግጥምታት ጨሪሓቶ እያ መጺኣ ዘላ። ሓንቲ ዕድል ሃበኒ በጃኻ። ኖ፣ ኖ፣ ሓንቲ ትበሃል የለን። ፈርስት ቮይስ ሕጂ። ሓራይ ኣባ ሓወይ። ኣነ እንታይ ትሕዝቶ እየ ኣዳልየ ዘለኹ መሲልኪ፣ ሊዶ ሓፍተይ? እዚኣ ትሪኣ ዘለኺ ሃብታም ባህልና ትብል መጽሓፍ፣ ሃብታም ባህልና ትብል መጽሓፍ ብዶክተር ምስግና ገብረመድህን ኣብ 1994 እያ ተሓቲማ። ናይ ቀደም እያ ኣባ ሓወይ። ከይተወለድኩ እንከለኹ ዝተሓትመት እያ። ግን ከመይ ገይረ ሒዘያ ጸኒሐ? ኣነ እውን ናይ ቀደም ስለ ዝኾንኩ። ከይገረመትኒ ተረፈት። እዚኣ ክቡራት ተኸታተልቲ መደብና፣ እዛ መጽሓፍ እዚኣ ኣብ 1994 ኣስታት ርብዒ ዘበን ዝኣክል፣ ካብ ሕትመት ዝኣክል ግዜ እያ ገይራ። ኣብ ሰሜን ኣሜሪካ ኣብ ቪዮላ ዩኒቨርሲቲ ናይ ወጻእተኛታት ተምሃሮ ሓላፍን ናይ ህዝብን ዝነበረ እዩ እዚ ዶክተር ምስግና ገብረመድህን ዝብሎ ዘለና። ኣብዚኣ ትሕዝቶ እዚኣ፣ ኣብዚኣ መጽሓፍ እዚኣ ትሕዝቶታታ ብዙሕ እዩ። ገለ ካብኡ ግን ቁንጭል ኣቢለ ሎማዓንቲ ናባኹም ናብ ተዓዘብቲ ብምልኣስ ከቕርብ እየ። ክትብለና ኸኣ እምበር ኣይትኽእልን ኢኻ ኣባ ሓወይ። ስኸዳ እሱ እዩ። ናብ ግዜ ግደፍኒ ኸኣ ጥራይ፣ ምስ ተዓዘብቲ ክዛረብ። ሓራይ። እዚኣ ሎሚ ኣዳልያ ዘለኹ ኣብዚኣ መጽሓፍ እዚኣ ኣብ ሓቀኛ ዛንታ ዝተመርኮሰ ኮይኑ፣ ንባሻይ ብርሃነ ወዲ ከንቲባ ኣብ ግዜ ዕረፍቶም፣ ማለት ኣብ ግዜ ሞቶም ዝተለቕሰሎም መልቀስ ኢና። ንእሽተይ ሓንቲ ማይ ቤት እያ፣ ነዋሕ ኣይኮነትን ከምዚኣ ናትኪ። ሓንቲ ማይ ቤት መልእኽታ ሰፊሕ፣ ንኣታኣ ረምታኣ ኣብኡ ዘሎ ነግሒ ንባዕሉ ገለ ክስተይ ኣለዎ። መጀመርያ ግን ንተዓዘብቲ ከንብበሎም ገለ መግለጺ ትድልየካ ተኾይኑ። ክቡራት ተኸታተልትና፣ እዚኣ ናይ ሎማዓንቲ ዳልያ ዘለኹ ንእሽተይ መልቀስ ንባሻይ ብርሃነ ወዲ ከንቲባ ኣብ ግዜ ዕረፍቶም ዝተዳለወት ከምዚ ቀዲማ ንብጸይተይ ሊድያ ክነግራ ዝጸናሕኩ ንዓኹም ትምልከት እያ። ሓጻር፣ ሓንቲ ማይ ቤት ሓዘል ግጥሚ እያ። ወዲ ወላይ ዝበልዕ መኒዑ፣ ወዲ ሓጎስ ዝበልዕ መኒዑ፣ ገዲፍኩምና ዶ ምስ ቆልዑ፣ እንተ ጸዋዕካዮም ዘይሰምዑ፣ እንተ ለኣኽካዮም ዘየቕንዑ፣ ሓደው ጸውዑና፣ ሓደው ንዑ፣ ሓደው ጸውዑና፣ ሓደው ንዑ። ደሓን መግለጺ ክገብረልኪ። ቀልጢፉ ኣይርዳእክን እዩ፣ ቁሩብ ድኽም ዝበልኪ ኢኺ ሓፍተይ። ቀልጢፉ ይርዳእክን። እዚኣ ንምንታይ መሪጸያ እንተ ደኣ ኢልክኒ፣ ኣብ ሓንቲ ማይ ቤት እቲ ዘድልዮም ነገር እዮም መልእኽቲ መሓላሊፎም ዘለዉ። እዚኦም ኣቦና ሕጂ ቅድሚ 25 ዓመት ተሓቲማ እዚኣ መጽሓፍ፣ ቅድሚኡ ዝተገብረ እዩ ዝትሕዝቶ። ወዲ ወላይ ዝበልዕ መን እዩ? ወዲ ሓጎስ ዝበልዕ መን እዩ? ገዲፍኩምና ዶ ምስ ቆልዑ? ሕጂ እዚኦም ኣቦ ከንቲባ ናይቲ ዓዲ እዮም ነይሮም። ምስ ዓረፉ፣ ሕጂ ትሕቲኦም ነበሩ ክሕዝዎ ነቲ ስልጣን። እቶም ትሕቲኦም ነበሩ፣ እቲኦም ዓዲ ዘይዓብሎም ክኾኑ ይኽእሉ እዮም። ዋላ ተላኢኾም ከቕንዑ ይክእሉን እዮም። ዋላ ወፊሮም ዝኾነ ነገር፣ ዋላ ተልኢኽካዮም፣ ንኣብነት ቆልዓ ነምጽእ እሞ ንኣብነት፣ ቆልዓሲ ንድኳን ትልእኾ። ሓንቲ ኮካን ሓንቲ ፍርቂ ኪሎ ሽጉርትን ንበሎ ደሓን። ሓንቲ ኮካን ፍርቂ ኪሎ ሽጉርትን፣ ሓንቲ ኮካን ፍርቂ ኪሎ ሽጉርትን እንዳበለ ምድዋል ይኸይድ። ተረዲእክኒ? ኣብ መንገዲ ኣብ ክረኽቦ፣ ኤስሮም ንብሎ። ሕጂ ነቲ ሓንቲ ኮካ ይርስዓ። ሓንቲ ኤስሮም ፍርቂ ኪሎ ሽጉርቲ እንዳበለ እዩ ክኸይድ ማለት እዩ። ሕጂ እዚኦም ካብ ተላኢኾም ዋላ ሓንቲ ከቑንዑ ተዘይክኢሎም ዓዲ ድሕሪኹም ትርጉም የብላን። ሕጂ ሓደ ውፅውዕና፣ ሕጂ እቲ ቀንዲ ደስ ዝበለና ኣነ መወዳእታ ዘሎ ረምታ ናይዚ ዕውዕው ድብል ዘሎ፣ እንደገና ነግሒ ናይዚ ትሕዝቶ ናይዚ ሓንቲ ማይ ቤት ናይ መወዳእታ ላይ ሓደ ውፀውዑና፣ ሓደ ውንዑ። ወይ ምፁና፣ ማና ተቐይሮም፣ ገለ ተቐይሮም ክመፁ፣ ወይ ከዓ ናብቲ ዘለኹሞ ከዓ ንሕና ክንመፀኩም፣ ድሕሪኹም ትርጉም የብሉን ዝብል መልእኽቲ ኣብ ግዜ መንከስ ናይ ብሓቂ። እዮም ኣልቂሶማ እዚኦም ኣቦ። ሕጂ እቲ ቀንዲ ዝምስጠኒ ግን ትሕዝቶ ግጥሚ ኢልና ኢና ነዚ መደብና ሒዝናዮ ዘለና፣ ሊዱ። ኣብ ትሕዝቶ ግጥምታትና ከምቲ ናይ ቀደም ከም ኣቦታትና ኣለና ዲና? ንኣብነት፣ መርዓ ተኾይኑ ኣብዚ እዋን እዚ ንገብሮ ዘለና ሊድያ ክትምርዖ እያ ተባሂላ፣ ኣነ በቲ ዓቕመይ ሕንጥጥ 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 የብለልኪ ግጥሚ። ሽዑ፣ ንሆም መስተ ድዩ መፂኡ ክደርፎ ወይ ክቡር ስነ ጥበባዊ ካሕሳይ በርሀ ድዩ መፂኡ ክደርፎ ንዑ ምልከት። ኣነ ሓንቲ ኢለ ይህቦም ስቱድዮ ኣቱ ቅድሚ መርዓ ዘሎ ግዜ ማለት እዩ። ተዳሊኻሉ ገሊኻ። ተዳልየሉ። ሞት ግን ከም ንኣብነት ሲ ሊድያ ጽባሕ ክትሞት እያ ወይ ምን ኣታ ኣቤል ሓወይ፣ ኣብ መርዓ ኣጽኒሕካኒ ንዓይ። ንኣብነት ኣብ መርዓ እየ ነይረ። ዋ። ንኣብነት ሕጂ ናይ ሞት ካልእ ድማ ሞት መቸም ፈሪሓ ማለት ንኣብነት እዩ። ንሳስ ኣይፈትዋን እየ። ካልእ ጌርካ። ኢልካስ ኣይተብሎን ኢኻ ማለት እዩ። ኣይትዳለወሉን ኢኻ። ሽዑ ምስ ኮነ እዩ ኣብቲ ሽዑ ዝብሎ ኣቦታትና፣ ግን ከመይ ኣገጣጥማ? ዋ። ከይፈቅዶ። ኣነ ገለ ዓይነት ጽቡቕ በቃ ብጣዕሚ። ኣነ ብጣዕሚ ፈትየ። ተሓጒስክላ? ብኣይ ወገን እሞ ዘይፍትነልካ ሓንቲ ሊድዮ ሓፍተይ ፍትነልካ ሓንቲ። ደሓን፣ ደሓን፣ ኣቦ ሓው። ጸሊእክያ? ክቡራት ተኸታተልቲ መደብና፣ መደብና ዛራ ልባውያን ሎሚ በዚ ትርእይዎ ዘለኹም መደባት እያ ፈሊማቶ ዘላ። ትሕዝቶታትና ተዓግቡሉን ትዛነዩሉን ክትህልዉ ተስፋ ገብር። ሕጂ፣ ሊድያ፣ ከምቲ ኣነ ሊድያ ትስስዖ ደላ ኣነ ይስስዕን እየ። እዋ፣ ኣቦ ሓወይ። ሊዱ፣ ሕጂ ኸ ዕድል ክትብኒ ትኽእል እየ? እዋ፣ ጽቡቕ። ሓንቲ ኣላ ማለት ቀጻሊ ወላ ሻህና ስትና ድና ገለ ኢና ንዕለላ። እዋ፣ ጽቡቕ። ዕለላ። ንዕለላ ኢና። እዋ። ሓንቲ ድርሰት ወይ ጽሕፍቲ ድያ ገለስ ኣላካ። ጽቡቕ ገይረ ኣየጽናዕክዋ እንታይ ምዃና። እዋ። ኣብ ጅባኻ እኮ ዘኪረ። ሕጂ እውን ኣላ፣ ምሽ? ኣላ። ከመይ ኢላ? ኦ፣ ኣይትፍለን እያ ኢልካኒ ኣይኮነን፣ ብኸመይ ዲኻ ሕጂ? ሒዝክኒ? ብቐዳማይ እዛ መደብ እዚኣ ክነቕርባ ኢና ምስ በልኩኺ፣ ኦ። ቀጻሊ ኣብ ጁባይ ትቕመጥ ዝነበረት ወላ እዚኣ ሓሊፋ ከማን ትወጽእ ኮይና ይስምዓኒ እያ። ኣይ፣ ኣብኣ እያ ኩላ ግዜ። ኣይ፣ ትወጽእ እያ። ተላሒጋ ኣላ ኣብ ጁባይ። ክቡራት ተኸታተልቲ መደብ ዛራ ልባውያን፣ እዚኣ፣ ሕጂ ኣነ ዘቕርበልኩም ግጥሚ ብስነ ጥበባዊ ሚልዮን መዓሾ፣ መንእሰይ ሚልዮን መዓሾ እዩ ኣቕሪብዋ። ሚልዮን መዓሾ፣ ካብቲኦም ዝፈትዎም ስነ ጥበባውያን እዩ። ንእሽተይ እዩ ብዕድመ ካባና ንእስ። ኣብ ዝኾነ እዋን ዝጽሕፎም ግጥምታት፣ ብጣዕሚ እዮም ዝምስጡኒ። ንገለ ደረፍቲ እውን ገለ ትሕዝቶታት፣ ዘዳለወ እዩ ቅድሚ ሕጂ። ሕጂ ኸኣ እዛ ግጥሚ እዚኣ ኣብቲ ዝኾነ እዋን ከነጅምራ ኢና ምስ በለኒ እዛ መደብ፣ ኣዳለዊ መደብ ንሱ እዩ። እዚኣ ኢና ክንጅምራ ኢለ እየ ስታይ ገይረዮ። ንምንታይ እየ ንሳ መሪጸ፣ ንምንታይ እየ ንሳ ክብል ደልየ ግን ድሕሪ ምንባብ እዩ ክኸውን ሊዱ። ኣይትሰስዕ፣ ኩሉ ኸኣ ኣይተረድኣንን ኣይትበል። እንታይ ግጥምና እዩ? ሕራይ። ካብሬቶ። ሸዊተይ ሒለል መሸላ ዓሻ ነብሲ ተዓዲላ፣ ልባ ብኮኾቡ ዘጉላዕልዐ ምስላ። ሸዊተይ ውልዶ ጽብቕቲ መሸከል፣ ብጽባሓ ሓሊመስ ኣቲኒ ሸቐልቀል። ሸዊተይ ካብሬቶ ብግርማኣ ትፍቶ፣ ኣፍ ልባ ቀሪኑ ሽምጣ ቀጢኑ። ኣስፊሓ ጎሎ ዕድሚኣ ገና እንከሎ፣ ዳንጋኣ ሰጒዱ ጠማቲ የዕቢዱ። ይበሃል ኢላ፣ ይበሃል ኢላ ዓይና ተዃሒላ ቻፕስቲክ ለቢጣቶ ከናፍራ። ገጻ ተለኽያ ርሺ ዝያዳ ምጽባቓ መሲላ ዶልሺ። ክዳና ጨሪማ፣ ክዳና ጨሪማ ቅርጻ ዘጉልሕ ለቢሳ፣ ንኸተማ ገስጊሳ። ጎበዝ ተሻሞ ኮይኑ ተሻመወላ፣ ሓላፍ ኣርብዓ ከይተረፈ ተቐዳደመላ። በዓል ኣብዑር ዝመልአ ጁባ ካቴና ኣሲሩላ፣ በቲኹ ማዕተባ። መዓር ኣፉ ክኢላ ዘረባ፣ ጽብቕቲ ምልክዕቲ እናበለ ሸሪብዎ ቀልባ። ትጭልጉሞ ዊስኪ ይኹን ቢራ፣ ሆቴል ትኣቱ ስዕስዕ ሓዲራ። ይዋኣይ ኣደይ፣ ይዋኣይ ኣደይ ንሳ እንታይ ግዳዳ፣ ኣዛንይዋ ኣሎ ንእስነት ዕዳ። ሸዊተይ ንእስተይ ንእስቲ ልቢ፣ ንዓኣ ምሓሻ እንተትመልስ ቀልቢ፣ ዓገብ ንዝበላ ኢድ ትድርቢ። ከም ገለ ኢላ እንተሰማዓትኩም ወዝቢ፣ ኣደይ ዝበላ ይበላ፣ ክሓድር እያ ጓይላ፣ ክሳብ ንእስነት ዝመንዋ፣ ክጨርም እየ ስዋ። ኣይትበሊ በልዋ፣ ኣይትበሊ በልዋ፣ ኣደይ ደኣ ብዘይካ ንብዓት መዓስ ሓይሊ ኣለዋ። ኣይትበሊ በልዋ፣ ኣደይ ደኣ ብዘይካ ንብዓት መዓስ ሓይሊ ኣለዋ። ኣደይ ደኣ እንታይ ከይትብላ እንተኽኢላ፣ ብጸሎት እኳ ትሕልዋ። ኣደይ ደኣ እንታይ ከይትብላ እንተኽኢላ፣ ብጸሎት እኳ ትሕልዋ። ኣደይ ደኣ እንታይ ከይትብላ እንተኽኢላ፣ ብጸሎት እኳ ትሕልዋ። ዋ። ዲኻ ኢልካኒ ዓንተወይ? እሞ ከመይ እያ ናተይ? ወዲያ ዋላ? ከመይ እያ? ፈጠጠ ደለዋ። እታ ፈጠጠ ደለዋ እያ ምስ ጽብቕቲ ኢልካኒ? ፈጠጠ እሞ ፍሽኽታን ጽዋጋን ከኣ ኣለዋ። ኣሎ። ኣበይ ኣላ ፍሽኽታ? ኣይረኣኹን። ኣይረኣኹን፣ እስኪ ወስኺ። ከመይ ረኺብክያ? ጽብቕቲ፣ ሊዳ ሓፍተይ? ጽብቕቲ፣ ብጣዕሚ ቦታ፣ ጽብቕቲ። ኣቦ። እወ፣ እወ፣ እወ። ከመይ ረኺብክያ? ኣብ ነፍሲ ወከፍ ገዛ እውን ትትንክፎም እያ እዛ በርከስ፣ እዚ ዕድመ እዚ ብምልእና ዘለናዮ፣ ዝሓለፍናዮ፣ ሕጂ እውን ዘለውዎ እዩ እሞ፣ ጥዕም ንስድራ ቤት መሃሪት ኮይና ትስምዓኒ። ክቡራት ተኸታተልትና፣ እዛ መደብና ዝያዳ ሓጎስ ክትፈጥረልና፣ ዝያዳ ከኣ ፍልይ ክብለና ብምባል ኢና እዚ ብግጥሚ ኢሉ ተሰንዩ ዝጸንሐ ጽሑፍ ብመልክዕ ድራማ ኣምሲልና ባዕልና ብባዕልና ኣዳሊናዮ። ትሕዝቶ ናይ እዚኣ ግጥሚ ከምዚ ብድራማ ዝረኣኹሞ፣ ኣደ ምሉእ ለይቲ ከባቢ ሰዓት 1 ዝኸውን ንውላዳ ክትጽበ እያ ሓዲራ ርኢናያ። እዚ ዕድመ እዚ ብቐሊሉ ዘይስገር ዕድመ እዩ ሊዱ። ማለት ንሕና ንኹን ወለድና እዚኦም ዓብዮም ዘለዉ ኣቦሓጎታትና ኩሎም እቶም ዝሓለፉ ዋላ ብሕጂ ዝመጹ እዛ ውዕይቲ ዕድመ፣ እንታይ እያ ትበሃል ብትግርኛ ውዑይ ዕድመ፣ ብእንግሊሽ ከኣ ፋየር ኤጅ ኢኹም ትብሎ ደቂ ዘመን፣ ብዓረብ ከኣ እሳት ክኸውን ይኽእል። ከምዚ። ከምዚ። እዚኣ ብጣዕሚ እያ ክትስገር ዘይትኽእል፣ ክትስገር ዘይትኽእል ግዜ እያ። ኣብቲ ግዜ እቲ፣ ኣብዚ ግዜ እዚ ምስ በጻሕና ግን ንሕና ንወፍር፣ ምስ ከተማ ምስ ኣዕሩኽትና ክንጻወት ንደሊ። ጓል ትኹን ወዲ ብሽም ጓል እያ ኣጋጣሚ ስታይ ኮይና እዛ ግጥሚ። ግን ደሓን ዲና ኸ ደኣ ኣባ ሓወይ? ብዛዕባ እቲ ንዛረበሉ ነገራት ናብ ኣዋልድ ጥራይ ዛዚና ንዛረበሉ ኣለና። ኣብ ዝመጽእ ዘሎ ግን ብኣኹም እዩ ክኸውን ምዝራብና ማለት እዩ። ብኣና፣ ብኣና ኾን በጃኹም። ንዓባኹም እያ ሕጂሲ። እንታይ እዩ ኸ ደኣ ኩሉ ዛዚ? ክቡራት ተዓዘብትና፣ እዚኣ ግጥሚ እዚኣ ትሕዝቶኣ ንኹሉ ገዛ ትኹሕኩሕ፣ ንሓደ ውልቀ ሰብ ደይኮነ፣ ንብምሉኡ ስድራ ንኣሽቱ ደቆም ደለዉ፣ ገለ ብኣ መምሃሪት ክትከውንን፣ ስድራ ከመይ ኢሎም ይጽበዩ፣ ውላዶም ኣብቲ ዝዕድመ ምስ በጽሐ ማዕረ ክንደይ ይሻቐሉ። ንሱ ግን እንተኾይኑ ዝሻቐል ወላዲ ይብርትዓልና እዩ እቲ ዕድመ። እንተኾይኑ እዩ ኣነ እኹል መንእሰይ እንደ እንተኾይኑ እዩ ክስታይ ድኸውን ኢሉ ምሉእ ለይቲ ዝጽበዮ። ንሱ ነፍሲ ወከፍ ከምቲ ክትጅምር እንኮላ እታ ግጥሚ ማዕጾ ገም ኢሉ ክስታይ ደሰንበደኒ ንዓይ እውን እታ ሓፍተይ ብጣዕሚ እያ ተኸኻቢላታ ንማማ። ከምኡ ኢሉ ክስታይ ድገብረካ ክስታይ ኣሎ። ወላዲ ተንካፊ ክስታይ ኣለዎ። ስለዚ እቲኦም ኣብዚ ዕድመ ዝሓለፍናዮም መምሃሪት ክትኮነና ንወለድና ማዕረ ክንደይ ከም ዝቐጻዕናዮም፣ እቲኦም ብሕጂ ዝጉብዙ ንኣሽቱ ኣሕዋትና ከኣኒ ነዚ እንዳረኣዩ ወለዶም ነዚኣ ስራሕ እንዳበሉ ክምህሩልና እየ ዝላቦ። ሊድያ፣ እዛ መደብ እዚኣ ትምቅር ኣላ። ክውስኽ ዶ ካብዚኣ? እዋይ፣ ኣብ ሓወይ ይኣኽለና። ንኻልእ መዓልቲ ከኣ መታን ክኾነልና መደብና ግን እዋ። እወ፣ ተዓዘብትና ከኣ ነናብ ስርሖም ክወፍሩ። እሱ እየ። ተኾዲምና ተወዒልናስ ኦሮማይ ንሶም እውን ክጉደሙ። ተዓዘብትና ነናብ ስራሕኩም ክትወፍሩ፣ ንሎሚ ዘዳለናዮ መደብ እዚ ዝተኸታተልኩሞ ክኸውን እዩ። ኣብ ቀጻሊ ግን፣ ዝተፈላለየ ሓጺር ዛንታ፣ ኣጋይሽ እንዳምጸና ንባዕሉ ገጠምቲ ነቲ ናቶም ግጥሚ ባዕሎም ክገጥምዎ ከም ዝኽእሉ ሓጺር ድሕረ ባይታ እንዳገበርና፣ ነቲኦም ኣብ ግጥሚ ዝነጥፉ ስነ ጥበባውያን፣ ሕቡኣት ስነ ጥበባውያን እንዳኸብጸና ተቃልዕ መደብ እያ ክትከውን። ንሎሚ ግን ኣብዚ ኣኽለና፣ ኣብ ቀጻሊ ካባና ናባኹም፣ ካባኹም ናባኹም ብዝመጽእ ኣቢ፣ ኣቤት። ተደናጊርካ። ተደናጊርካ። እስከታ መወዳእታ ዝበልካ የለ? ኣይተረዳእክን። እወ፣ ኣይትርደአንን፣ ንተዓዘብትና እውን ኣይተረድኣቶምን። ክቡራት ተኸታተልቲ መደብና፣ ሊድያ ኣይተረድኣን። ካባና ናባኹም ብዝመጽእ፣ ካባኹም ናባና ሕጂ እውን ካባኹም ናባኹም ብዝመጽእ። እዛ ናይ መወዳእታ ግዜ ትርደእትኪ? ጌጋ ኢኺ ክትደሊ ጸኒሕኪ። እዋ። ጌጋ ግን ኣይኮነን። ማለትሲ፣ ኖ፣ ኖ፣ እሞ፣ እዋ። ተዓዘብትና ማዕረ ከምዚ ጌጋስ ክንህቦም የብልናን ብዝብል እሞ ሓሳብ። ጌጋ ኣይኮነትን። ኦኬ፣ ሓራይ ጌጋ ኣይኮነትን? እዋ። ብኸመይ? ብኸመይ ዝብል ለባም። ብኸመይ ዘብዝሕ ግን ልገጣም። ክቡራት ተኸታተልቲ መደብና፣ ከምዚ ዛራ ልባውያን ዝበልናዮ ትሕዝቶ ጥራይ ናህና ሒዝና ኢና ቀሪብና ሎሚ። ኣብ ዝመጽእ ዘሎ ግን ካባኹም ብዝመጽእ ትሕዝቶ ናባኹም ከብል እንተ ደኣ ኮይኑ፣ እቲ ንሕና ኣቕረብቲ እምበር እቲ ናቶም ናህና ሽም ኣይኮነን። ከከም ኣድላይነቱ ድማ ናብ ተዓዘብቲ ክንዛርዮ እዩ እቲ መደብና። ካብ ልቢ ዝፈለቐ ትሕዝቶታትኩም ኣብ ከብሒ ዝተቐመጠ ትሕዝቶ፣ ጽሑፍኩም ካብ ተቐሚጡ ጥራይ ክተርፍ ዘለዎ፣ ኣብዚ መጺኡ ይዛሪ ሽምኩም ክወጽእ፣ ካልእ ማልእ እቲ ሓይሊ ዘለዎ፣ ስራሕ ክኸውን ካባኹም ዝያዳ ክንጽበ ኢና። ኣብ ኔክስት ዊክ፣ ሓጺር ዛንታ ኢና ሒዝና ክንቀርብ። ኣብቲ ዝቕጽል እዋን ከኣ፣ ካባና ገለ ነገር ትሕዝቶ ክጽበዩ እዮም። ቀዳማይ ካባኹም ንደልዮ ተዓዘብቲ ላይክ፣ ኮመንት፣ ሳብስክራይብ። ሊዱ፣ ካብዚ ንላዕሊ እንድሕር ቀጺልና ተዓዘብትና ኮፍ ኢሎም ከይውዕሉ ተተፋነናዮም ሓይሽ ሓቀይ? እዋ። ክቡራት ተዓዘብቲ፣ ኣብ ዝመጽእ ሰሙን ብሰላም የራኽበና። ብሩኽ ቅነ።